سلام نماكي ميديا تخطاتلتي كميل لهم أنا دحاني እግዚአብሔር ይመስገን لسخاتكمون أبزاز زلكمو سلام كتقونو تميتايو أمو نماكي ميديا تخطاتلتي نلومي حزر زبالتن أسيا مساديتن أمنا ممهريتن زبالكو وزانتا نباهم زيا قريب لهم قدم نفت زانتا مباليقن أبزي چانل حيزنالكم نقرب زلنا زانتاتات ناب كل سبيبة صح سلازيلة نزانتا لايك بمقبار ناب كل سب نخبت صح قبروا نفت زانتا خبلكم سنة مكتتال دحرات حاسع سوا كم شمو دحريتي يسقر فكا بسنك دحرات لمدتات دحرات التحسا سواتاتن كسابزال ومقلت زحات سواتنا تقودوا قلون إنا تساقايلون ينبون دحرات لمدتات أبقت أركبابي ببزحات زرأيو تكبارات يوم بفلاي كا أبدك كنستيو زبزخو زعزز قدعات كابدك تبعتيون لعلي قوليهم يرأيو كابغاتهم اتحادن كندن تحت عدم مرأيو زورحي ورحة الرينيرو ورحة الري أما بزحتي أوبوتاتات نمرأة زتها مرأة أوانيو زورحي زمرأة لوك عند مخناتون أخال تعزيدهم هو تباهيلهم أتازمرا سلا زحفاسيو عور حد الري زد أم سبي نبران مخنياتو تن أستعبع نتاز زرعة سلا زحفس بخالق من قد خاء نايقد أرمح برسب تحقا قازي سلا زخوانيو أب كتما وشتبون زور حناي مرعا ورحيو مخنياتو خاء أتنايقد أرمح برسب كابزأتو مهرتي ناب كتما وريدو سلا زشيد مالتيو عور حد الري مرعاتات بزبز حق زري ناي تعد من قسقاسون فلويو بفلاي كا أبقد أركبابي أتمحبر سب نافتي سلا زبل أتعدد مقمقي زبل بزو حسابون نافت حدا قداي إنا خدا كحقز نافت حدا ول لخد سلا زدخمو كافت مرعا زقبر وزعي أتخالي نور حد الرزز العون عرلويون كاب كل سبنا لحلقنا كم زعينت متجننا اتفاتو حانت قوالا نستيتنيرا ازاقوال مرعاتات قدايات صبالات انتبزح امانا دسي زبلا ناي دستا فليلي وكا افت قزانسو نتعمنتا سلات اوجيون نبزل واحد حد مرعاتات ناخدت تزلل تتصاوت بزوح قزاون حق سكونا بلد زي كونا نقر تسرح نولدا حانت بينا قوالو ميا ولدا أبز زنبرولو عدي بكل نجارم زتخبروا يوم نيرم بحيمانو تمقون صنعات سلزخون سجرا أمنا زفتاو يوم كابز مرعو جزات حيزم بزوح جزا ولاد نمولاد ولا انتفتنو كلتا جزات ترحيو تساخي اللهم ولاد كرخبو زخالو أتانا مجمر تاقوالهم مس ولدو جنا أبعبي تحقواس النحلو مستولدت تحرشو عالتوارحي بمنتاي مخنيات بزي فلد هيوتا سعانت عبز قزا كلتيوم 70 سبيتن قال أطفتوتن قربابتن بدعميهم حزينهم مستمرعو تحرب بزوح قزا بخندي مهللا زولدو واقوالهم مليسو فتعاري مسوسدلهم مس فتعاري مبعاس كونا سرحهم تحرزي محزن فتسامون كلتيوم عبي زخونا ناي ولاد حرفان سلسنا برهم قال عين خولدو ممكار جمرو عبز قزا فتعار قدنا حزنهم رئو كخحزهم دليوس دحرستو السنقزا قال ايتو قوال نستيت ولدو عبز قزا نتاني مجمر تاقوالهم متكعتان دقامنا تاقيرهم بمحسابهم داقماويت زبلشم حابوا بناي مجمر تاقوالهم حزن مخنيات نداقماويت بدعميهم زنكبا خابوا زبالتهم نظر كلو ندحريت كيبلو يقابرولا كالي يترف أملقت عنقفهم أيدالين كالتي 70 سبيتن بخيات نايقوالهم انتسامعو أيخ الوغن داقماويت مسوات متحواس متصوات اتفتو نايدس اللوا برخت فطرتيا افتزنا بلو عدي مرعا انتحاليو جزعي تذكرن أب أخوينات وعل نزي بحرياتا زفلتو سرعاون زداليتو نقر نختكبر أي خلق الوان نيرم بخمزة نتعنت عبيت أدمي أنا والسخون قوال شعات عمد كونت
ዕድሚኣ ولا 9 ዓመት እንተመልአት ምንም ትፈልጦ ነገር አይነበራን ሓደ እዋን ግን ዳግማዊት ብዘይፈለጠቶ ኣብ ገዝኣ መርዓ ክዳሎ ይጅምር ናይቲ ዓዲ ሰብ ብምሉኡ ብዝበሃል መልክዑ ንኽሕግዝ ኣብ ዳስ ተራኺቡ እዩ ነይሩ ኩሉ ሰብ እውን ገሊኡ ኦም ሒዙ ገሊኡ ስጋ ሒዙ ገሊአን ናይ እንጀራ መትሐዚ እናሓዛ ገሊአን ሽንኩርቲ እናኸተፋ ነቲ ድሮ መርዓ ኣድምቕምቕ ኣበልዎ ዳግማዊት ኣብ እንዳ ካሊእ ገዛ መርዓ እንተሓልዩ ኣብ ዝደለየቶ ንኽትኸይድ ዝኽልክል ኣይነበረን ኣብ ገዝኦም ምስ ኮነ ግና ናብ ደገ ንኽትወፅእ ተኸልከለት እዚ ነገር ብጣዕሚ እናሓረቐትን እናሓዘነትን ግና ናትክዩ ተባሂላ ዝተዋሃበቶ ሓደሽቲ ክዳውንትን መጋየፅትን እንትትርኢ ከዓ ብውሕዱ ተሕጎስ ንኩሉ ክዳውንቲ እውን ነቲ ሓደ ኣውፅእ ነቲ ሓደ ግብር እናበለት ኩሎም ሙከረቶም ኩሎም ጽቡቃት ኮይኖም ምስ ረኣየቶም ኣመና ደስ በላ ግና ከዓ ኣብ ደገ ዝነበረ ናይ ዓውዓው ድምፂ እንትትሰምዕ ንኽትወፅእ ትከራኸር ብደገ ስለ ዝተዓፅወት ግን ኣማራፂ ሲኢና ኮፍ በለት ብዛዕባ እቲ ኣብ ገዝኦም ዝካየድ ዘሎ መርዓ ናይ መን ምዃኑ ኣይትፈልጥን ነይራ ንሳ ዘጭንቃ ዘሎ ወፅያ ነቲ ሓደ ልዕል ነቲ ሓደ ግድፍ እናበለት ንኽትዘውርን ንኽትኮልልን እዩ ኣዲኣ ናፍቲ ዘለትሉ ክፍሊ እንትትኣቱ እንትትወፅእ ትልምና ኣዲኣ ግን ንእሽተን ንኽትጸንሕ ተነግራ እዚ ዝተለዓለ ዳግማዊት ምንም ከይፈለጠቶ ኣብ ሓንቲ ክፍሊ ተዓቢጣ ኣምሽየት ወዮ ደኣ ህፃን ቆልዓ ኮይና ዘይፈለጠቶ እምበር እቲ መርዓ ናታዩ ነይሩ ኣብቲ ዘለውሉ ከባቢ ትሕቲ ዕድመ መርዓ ከም ባህሊ ነይሩ ዝኾነት ጓል ኣንስተይቲ ከይተመርዐወት 12 ዓመት እንተደኣ ሓሊፍዋ ኣይትድለይን ነዚዮም ከዓ ወለዲ ዳግማዊት ጓሎም 9 ዓመት ምስ መልአት ከመርዕዋ ዝደለዩ ምሸቱ ዳግማዊት ናፍቲ ዘለትሉ ገዛ ኣዲኣ ምስ ሓንቲ ጎረቤት መፃ ክልቲአን እንተዕልላውን ዳግማዊት ሽሉኽ ኢላ ወፅያ ኸደት መሺ ስለ ዝነበረ ካብቲ ዳስ ከይወፀት ዘሎ ነገር ክትዕዘብ ጀመረት እቲ ዳስ ሳዕሪ ተነፂፍዎ ብኣንሶላታት ጎንታቱ ምስ ተኸደነ ደስ በሃሊ ኮይኑ ጨናይ ናይቲ ስራሕ ፀብሒ ጨና ናይቲ ዝስንከት እንጀራ ናብ ኣፍንጫኣን ትመፅእ ኣመና ደስ በላ ብዙሕ ዝበሉ ሰባት ናፍቲ እናበሉ እንትትርኢ ንሳ እውን ምንም ስራሕ ኣብ ዘይብላ ምስኦም ናፍቲ ትብል ቀጢላ እውን ናፍተን ፀብሒ ዝሰርሓ ኸደት ኣብዚ መንጎ ብዛዕባ ናይ ዳግማዊት ምፍላይ ካብ ስድራ እናዕለላ ምስ ሰምዐት ዋላ ብደንቢ እንተዘይተረድኣ ግን ውሽጣ ፍርሒ ተሰምዓ ናፍቲ ፀብሒ ቀሪባ ጣዕሙ ካብ ጨንኡ ምስ ተረድአት ጥሜታ ዘኪራ ሙሉእ መዓልቲ ኣይበልዐትን ኢላ ነገር ቆልዓ ከይተረድኣ ውዒሉ እምበር ብጣዕሚ ጠሚዋይ ነይሩ ናብ ኣዲኣ ኸይዳ እንጀራ ሃብኒ ክትብላ ከዓ ከደት እንትትከይድ ኣዲኣ ነታ ጎረቤትን ብዛዕባ ምኻድ ዳግማዊት እናዕለላ ምስ ፀናሕኣ ከምዛ ዓብዪ ዝኾነ ነገር ተሰሚዕዋ ዝዛረብኦ ዘረባ ዋላ እንተዘይተረድኣ ግና ካብ ወለዳ ክትፍለይ ምዃና ምስ ተረድኣ ውሽጣ ክሓዝን ጀመረ ናብ ኣዲኣ ኸይዳ እውን ከም ዝጠመያን እንጀራ ንኽትሕባን ሓተተታ ኣዲኣ እውን እሺላ እንጀራ ኣምፅያ ሃበታሞ ብደንበይ በልዐት ዘይተረድኣ ፀኒሑ እምበር ብጣዕሚ ጠሚዋ ስለ ዝነበረ ብዙሕ በሊዓ እንጀራ በሊዓ ምስ ወድአት ኣዲኣ ምስ ሓንቲ ቆናኒት መፀት እታ ቆናኒት ንዳግማዊት እንትትቆንና ኣዲኣ ከዓ ብወግዒ እናገበረት ሳስላ ኣብ እግራ ትገብረላ ቀስ ብቀስ ንኽተእምና ኢላ ክትኸድ ከም ዝኾነትን ከም እትምርዖን እንትትነግራ ምርዓ እንታይ ምዃኑ ብደንቢ ከይተረድኣ ጥራሕ ካብ ወለዳ ንዘይምፍላይ ከም ዘይትኸይድ ትነግራ ኣዲኣ እውን ቀስ እናብለት ክትእምና ትሞክር ብሓሳባ ንኽትኣምነላ እውን ንሓንቲ ቆልዓ ኣብነት እናቕረበት ትነግራ እዛ ኣብነት ትገብራ ጓል ካብ ዳግማዊት ብዕድመ ዕብይ ዝበለት ዋላ እንትኾነት ግና ምስ ተመርዐወት ትኽደኖም ክዳውንቲ እናነገረት
ሰብኣያዩ ኸዲንዋ ንስኸውን እንተደኣ ተመርኢኺ ሰብኣይ ክጽቡቕ ጌሩ ክኸድነክዩ እንዳበለት ክትእምና ፈተነት። ኣዲኣ እውን ነዚ ነገር እናዕለለት ኩሉ ነገር ከም ዝግዝአላ እናነገረት ኣእመነታ። ዳግማዊት እውን ነቲ ክግዝአልክዩ ዝተባህለቶ እናሓሰበት ኣመና ደስ በላ። ኣቦኣ ወየድኣ ባህሊ ኮይኑ ጸኒሕዎ እምበር ካብኡ እንተዘይትፍለ ኣመና ደስ መበሎ ነይሩ። እቲ መርዓ እንትግበር መሊሱ ናብ ጽምዋ ከም ዝኣቱ ይሓስብ እሞ ደስ ይበሎን ነይሩ። እቲ ገዛ ዳግማዊት እያ ብሰሓቓን ብፀዋታን ብቐልዳን እናገበረት ድምቕምቕ ተብሎ። ንሳ እንተደኣ ሃልያ ኩሎም ብሰሓቕ እያ ክተፍርሶም ትብል። ዘረባኣ ቀልዳ ኩሉ ነገራ ንኩሉ ሰብ እዩ ዝስሕቦ ነይሩ። ብፍላይ ከዓ ሓንቲ ጓል ብሞት ስኢኑ መሊሱ ከዓ ሕዚ ሓንቲ እንኮ ጓሉ ኣሕሊፉን ካሊእ ሂባ ከም ዘሎን ትሓስብ ሕርቕ ሕርቕ ይብሎ። ዳግማዊት ናፍቲ ትቁነነሉ ቦታ ኸይዱ እንትርያ ኣብ ክንዲ ሓጎስ ዝስምዖ ሓዘን ይስምዖ ነይሩ። ዳግማዊት ነቦኣ ምስ ረአየት እተዲኣ ክግዝአልክዩ ዝበለታ ኩሉ እናገለጸት ብተሓጓስ ተነግሮ። ንሱ እውን ከዓ ንኣኣ ንኸሕጉስ ብዙሕ ነገራት ከም ዝግዝኡላ ቃል ኣተወላ። ክገዝአልክዩ ዝተባሃለቶ እናቆፀረት እውን ብጣዕሚ ሕጉስ ትኾነት። ቁንኣ ወዲኣ እውን ከዓ ስለ ዝመሸየ ደቂሳ። ዳግማዊ ከም መሓዙታ ኣይኮነትን ነይራ። መሓዙታ ኣብ 9 ዓመተን ጉልበተን ዝጠንከረ ዕብይ ዝበላ እየን ነይረን። እንተ ዳግማዊት ግን ብኣንጻሩ ኣመና ደቃቕ እያ ነይራ። ነፍሲ ዝበሃል ነገር ኣይነበራን። በዚ ዝተለዓለ ሓደ ሰባት እዚኣስ ከም ጸንሐትሉ ዝብሎ ይተሰኣኑን። ወዮዩ ባህሉ ኮይኑ እምበር ሓፋትም ስለ ዝኾኑ 12-13 ዓመት ዋላ እንተገበረት ዝምርዓዋ ኣይመስኣነትን ነይራ። ግና ከዓ ገንዘቦም ኣሚኖም እንተጽንሕዋ ሕሜቱ ዝገደደዩ ክኸውን ነይሩ። ባህሊ ዝበሃል ነገር ንኸኽብሩ ግን እንኮ ጓሎም ኣብ ንኡስ ዕድሚኣ ንኽትምርቆ ፈረዱላ። ንንግሂኡ ኩሎም ኣንጊሖም ተላዒሎም ዘይተወድኡ ነገራት ወዳዲኦም ጋሽኦም ክጽበዩ ጀመሩ። ዳግማዊት እውን ካብ ድቃሳል ኢሎም ኣዳልዮም ኮፍ ኣበልዋ። እቲ መርዓ እንትካየድ እውን ዳግማዊት በቲ ዝምርዓዋ እናተጎተተት እቲ መርዓ ይፍጸም። እቲ መርዓዊኣ ካብኣ ኣመና ዝዓበየ እዩ ነይሩ። እንትረአዩ ኣቦን ጓልን እምበር መርዑተ ይመስሉን። ከምዚ ኢሎም እቲ መርዓ ተወዲኡ ዳግማዊት ምስቶም መርዑ ክትኸይድ ክትብል ብኽያት ቀውጥ ገበረታ። ኣይከድን እናበለት ሹመዲኣ ነቦኣ እናፀወዐት ኣብየት። ኣቦኣ ስለ ዘየኽአሎ ኣብቲ ዳስ በይኑ ኮፈለ። ኣዲኣ ግና ቀረብ ኢላ እቲ ዝበለታ ኩሉ ክግዝአላ ከም ዝኾነ ምስኦም ከይዳ ንኽትገዝእ ኣእሚናታ ሂዞማ ኸዱ። ናብቲ እንዳወዲ ኸይዳ እውን ከዓ እናበኸየ ተምሸየት። እቲ ናይ እንዳወዲ ፕሮግራም ዝተወድአ እውን ናብቲ ናይ መርዓውን መርዓትን ዝተዳለወ ኣተው። ዳግማዊት ሓድሽ ነገር እንትትርኢ ከላ ደስ ይብላ ስለ ዝነበረ ኣብቲ ናይ መርዓዊ ሱፍ ዝተንጠልጠሉ ብዲዛይኖም ፍልይ ዝበሉ ናይ ሓፂን ሞላጉም ንክሕባ ሓተተቶ። እቲ መርዓዊኣ ኣብቲ መደብ ኮፍ ኢላ እንትሪኣ ስምዒቱ ምቁፅፃር ዓብዮ። ናብ ካሊእ ክሓስብ እንትብል ዓብዮ። ዳግማዊት ነቲ ሞላጉሙ ሃበንን ትትብሎ ከይዳ ባዕላ ንኽትወስድ ነገራ እሞ ንሳ ከዓ ዘሊላ ክትወስድ እንትትሞክር ሓያል ስለ ዝነበረ ግን ኣበያ። ኣብዚ ሰዓት እቲ በዓል ገዝኣ እቲ ዝገበር ክገብር ኣመና ሓፀፀ። ዳግማዊት እንታይ ክገብር ከም ዝደለየ ተረድኣን። ንሱ ግን እቲ ዘድልዮ ነገር ኣብቲ ምሸት ክፍጽም ጀመረ። ዳግማዊት ኣሕሚምዋን ተእወየት። ንሱ ግና ንኣኣ ከይሓሰበ ስምዒቱ ይፍጽም። ዳግማዊት ጓል 9 ዓመት እንትትከውን ሰውነታ ኣመና ደቃቕ ብምዃና ነዚ ሰብኣይ ክትቆፃፀሩ ይከኣለትን። ድሕሪ ብዙሕ ዝበለ ደቃይቕ ካብ ኣትይዎ ዝነበረ ስምዒት እንትላቕቕ ዳግማዊት ርእሳ ስሒታያ ነይራ። ተደናጊጹ እውን ካብ ኣርሕቕ ኢሉ እንትርኢ እቲ መደብ ሙሉእ ብሙሉእ ብደም ተጨማሊቑ ረአየ። ብጣዕሚ ፈረሐ። ክንቕንቓ ብዙሕ እንተሞከረ ዳግማዊት ግና ክትተስእ ኣይከኣለትን።
ክሳብ መወዳእታ ኸደት እቲ መርዓዊ ምሟታ ስለ ዝፈለጠ ቀሲሉ ብምውፃእ ካብቲ ዓዲ ጠፍአ ንጽባሒቱ ኣዕሩኽቱ ናብቲ ክፍሊ እንትኸዱ ብጣዕሚ ደንገጹ ሬሳ ናይ ዳግማዊት ምስ ረአዩ ብኣውያት መሬት ሓንቲ ገበርዋ ኩሉ ሰብ ተኣከበ በታ ናይ ህፃን ቆልዓ ሞት ኩሉ በኸየ ኣቦኣ ነዚ ሰሚዑ ምስ መፀ ነፍሱ ክቆፃፀር ኣይከኣለን ባዕለይ ቀቲለክ እናበለ እውን ኣብ መሬት ክወድቕ ሓመድ ናብ ዝባኑ ከፍስስ ጀመረ ብሞት ዳግማዊት ጓሉ እውን ኩሉ ሰብ ሓዘነ እስኪ ኣሕዋት ነዚ ከምዚ ዝመሰለ ናይ ትሕቲ ዕድመ መርዓ ኢድና ዝሓወስና ክንደይና ባህሌ ካሊእ እናተባሃለ ክሳብ ሎሚ ህይወት ብዙሓት ዕሸላት ጠፊ እዩ ስለዚ ኩልና ትሕቲ ዕድመ መርዓ ንቃወም ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ እዚ መስል ነይሩ ነዚ ዛንታ እንተደኣ ፈትኩምዎ ላይክ ምግባር ኣይተሕመቁ ኣብዚ ቻናል ሓሳብ ርእቶ እንተደኣ ሓሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእቶኩም ክትገድፉልና ትኽእሉ ኢኹም ኣብዚ ቻናል ሳብስክራይብ ዘይገበርኩም ሰባት እንተደኣ ሓሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ዛንታ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ